سلامي كبرى سدرا بيت إذا channel لومي كابتن نبور وطنا بزعبة حدا أزيو رزدين ميستر كن الزراربينا أبز جزازي ود تبعته مخان ترجم زيطافو يمثل عالمنا سمعتاو كتخون كتطرع كان زخار نخلو كتناجر كمودمار دخوم كتخون تناجرك الله جنا حدا حق خناجرك عالمنا حق أنيا صنع ود تبعته كابزخون أوان العليه أبز حزوان أزيات دلي ود تبعته مخان مالته ترعرع مبزح وقع عاويل كام الزراوي خونا ود تبعته مخان مالت سنة سرعات ويخ ديسيبلين مالت بتفتره ود تبعته خون كتولد بتكبر جن ودي ويخ صنع ود تبعته كتخون يخالكن مي بزحت زي نقرها جن دماني هوتك أزيوز غير ناي ود تبعته حقتات كنرينا حدا كابت زعابي ملكة حيلي صوتايو لومي كل سبك الزاربي دلي كله ميستر كوز يدلي جن اتزعابي حيلي زلو ود تبعته سمعته زجزيو كانزا نخل سبك الزارب كلها لنفسها تقالل الله مالتي سبعت نبعاتك خريت فكرله زمتا مالت فرح خونن زمتا مالت نخل نجرنا تعذبك واشتخا جن نحانسك مقاد مالتي إذا دما زعابي كبري ويخعك ولا حتى كتركب يجبرك لومي أبزا فيديو زيا زمتها كم يجيرك ناب حبتن حيلن كتغيره كم تدخل كنرينا بزح دك تبعته بعلم عبيميا بعد حساسة جن اسقع حزي قلعيا قلعة سمعتي مرحم ود تبعته جن نسمعته نسو يزمرهم قلعة دس ولا نجار راح يزجبر ود تبعته جن تزجبا نجار راح يزجبر هيوتك أبي مخنيات زي تمركزن تقوينه جنا ود تبعته خون كان حقنا ود تبعته زي جمر كل حلفنة هيوتك أبي من قبك كتشكى مخلى خايو زفت أمكاي جيجا أنت خليه نبكالي سبيت اللاجب سجم مسمسكا أيتم مرر حقنا ود تبعته أب حويز بسل أبت كل سبزر عدلون زفر حلون أوان نسخة صنع كتكون لك إذا فيديو زيا نقول سبع خونتن إذا فيديو زيا نتوم حق أنيا كبر كرخ وزدليو نتوم لنفسهم كهانس وزوصلهم كم أونه نتوم كابتي ناي قداينت ويقع ناي فيكتم أتحساسبا كوز وزدل دك توعاتي طرحية لومي إتوم 4 مسارتاوي ناي هوت حقتات دك توعاتي كنرينا حاولوا متجمركا كابل لمود السب وصيخا صنع ود تبعته كتكون دلون تخونكا دلو يركاب كومنت صحف لي نزا فيديو لايك مستغبراون تمساسالي هانز تزخون فيديوهات ببغزيو ناب غزاها خمصيو سبسكرايب غبر ناب قداميت مستر كسكركا قداميت حق مستر كحز لومي أبز السوشيال ميديا زعافل العالم سبات كل نجارم نعلم كاريو كوجايو يا خطريم انتي بالعم عبي كيدم انتي يحسبوه حلف تاريخهم كي ترفه كما كفوت مصحف نخل سبيم زنببوه ين حد حق خنقرك كل سبب بزعبخا كل نجار كفلت انت جميره نسخة بريديكتيبل ويخعة تجمعتي تخون لها مالتي ود توعتي مشترك حزقله حيل اللوه سبات نعخا كردوخا كتسقمك جمريا زتسمعك كله أيتنفس نخل سبع عركي كام ميستر كاي توصم سبات بزعبا خازي فلتوا نجر انت خاليه بفرح ويخع بخبري امزريخه سلام انت عخا صوت بالزلخه مخنياتو سبات النزير و نجر يخبريه بزح زارب ود توعتاي قلطفو كبر يطفن بزح مست زارب جيجاتات كتزارب تخولتات كيوسخو سبات دما نتجيجا خان عخان متقع ويخعن مقدا يتقملو ميستر كام حز مالت جن عوس كون مالت يخونن نتي ملأختي كم يجرك تزارب ويتوانا ندري هقداس نجر راح تزارب قالاتك كم ورق كبرات كورم سبات إذا سبزي حنسب مستزاربه عبي نجر كزارب يلوم تصبي خجبره ميستر كاك تحز مش جمرك نعلم أنا بارا سمعتي أخون كنت زبل ملأختها تام حلالف زلخه حدا كافت زعبي ميستر ود توعتي تلمتاتك أي توصم إذا كجبريه اتخوني لك نعلم أي تناجر سبات وصيت كامبر سرح خاكبر إيه باللمن حلمتات كان سبات كتزارب تلخا أي مرخا اتسرح زي تسرح خويني زسمع اتناي مسرح درخيت كاون بقبلي تفق حقني حيلي أبت تسرح سرح برا أبت تزاربك على تيركبن مشتر كحز وصيت كادما دمص بعلق خوني حاولوا مجمركا قدمي مزرابك حسب حدا نجر كتزارب مستدلي لنفسها إذ نجر زي نعي كبري وسخلي ديلك حتت مرسو أيفالون أنت خوينو صوتها مرص أبي محبرة مراخبتات مالتون سوشيال ميديا كل هيوتك مزرقح تتوابل زتوسنا ميستر ويخ عناتي تولو نجر حزو سبات نعخان مفلاطه كسعر قبرم حقنا ود توعتاي كما وقع نسيو لعليه رسحك خون يخليو وشتو جن عميقن زي فلت الميسترن زحزيو
ሚስጥርካ ሓዝ ክብሪ ክትረክብ ኢኻ እዚኣ እታ ቀዳመይቲ ሕግና እያ ናብታ ካልእት ክወስደካ ናብታ ካልእት ሕጊ ክንሓልፍ ቃንዛኻ ኣይተመኽኒ ሎሚ ዓለምና ናብ ሓደ ኣዝዩ ዘገርም ኣንፈት እያ ትኸይድ ዘላ ንሱ ድማ ምምራር ፀገም ምስ መፀካ ክትጠርም ንኹሉ ሰብ ቃንዛኻ ክትነግር ከምኡ ድማ ሰባት ክድንግፁልካ ክትፅበ ንቡር ኮይኑሎ ግን ሓደ ሓቂ ክነግረካ ዓለም ንተባዓት ጥራሕ እያ ገፃት ትህበ ወዲ ተባዕታይ ምዃን ማለት ቃንዛ ኣይስምዕካን ማለት ኣይኮነን ግን ቃንዛኻ ንዓለም መመኽነይ ወይ ከዓ ኤክስኪዩዝ ክትጥቀመሉ ኣይክፍቀደካን እዩ ህይወት ከባድ እያልካ ስራሕ ምሕዳግ ተጎዲኤ ኢልካ ምውዳቕ ወዲ ተባዕታይነት ኣይኮነን ወዲ ተባዕታይ ምዃን ማለት ኣብ ግዜ ፀገም ጽኑዕ ምዃን ማለት እዩ ቃንዛ ምስ መፀካ ክልተ ምርጫታት ኣለካ እቲ ሓደ ሰባቢሩ ክደብሬካ እቲ ካልኣይ ድማ ዝያዳ ሓያል ክትከውን ክትጥቀመሉ እቶም ዕውታት ደቂ ተባዕትዮ ቃንዝኦም ከም ሓደ ነዳዲ እዮም ዝጥቀምሉ ኣብ ከንዲ ምምራር ነቲ ቃንዛ ናብ ስራሕ ናብ ምንቅስቃስ ኣካል ወይ ድማ ናብ ሓድሽ ሽቶ ይቕይርዎ ሕርቃን እንተ ተሰሚዕካ ስራሕ ቃንዛ እንተ ተሰሚዕካ ተምሃር ድኻም እንተ ተሰሚዕካ ጽናዕ ሰባት ቃንዛኻ ክፈልጡ ፈጺሞም ኣይትፍቀደሎም ንሳቶም ክሪእዎ ዘለዎም ውጽኢትካ ጥራሕ እዩ ጽንዓት ማለት ስምዒትካ ምውሓጥ ዘይኾነስ ንስምዒትካ ተቆጻጺርካ ኣብቲ ዝዓበየ ዕላማኻ ምውዓል ማለት እዩ ስለምንታይ ኢና ቃንዛና ክንሓቢ ዘለና ምክንያቱ ናይ ወዲ ተባዕታይ አንድ ሕቆ ስለ ዝኾነ ስድራ ቤትካ ደቅኻ ወይ ከዓ ማሓዙትካ ፀገም ምስ በፅሖም ናባኻ ክመፁ ክጥምቱ ክጅምር እዮም ንስኻ በዓልኻ ተማርር ትጠርዕን ወይ ትብል ዓይነት ሰብ እንትኾንካ ንሳቶም ከናመን ከምርሑ እዮም ከምቲ ፋኑስ ኣብ ማእኸል ውቅያኖስ ፀኒዑ ደው ዝብል ንስኻ እውን ኣብ ግዜ ህውከት ጽኑዕ ክትከውን ኣለካ ውሽጥኻ ይቃፀል ይህሉ ይኸውን ኣብ ደገ ግን ዝተረጋግእን ጽኑዕን ክትከውን ይግባእ እዚ እዩ እቲ ሓቀኛ ወዲ ተባዕታይ ናትካ ቃንዛ ምጽዋር ንስድራ ቤትካ መከላኸሊ ድርዒ ይኹን ካብሎም ጀሚርካ ደኺመ እየ ወይ ከዓ ክደኽመኒ እዩ ምባል ተጠዋበል ቃላትካ ሓያላት እዮም ቃንዛኻ ንነፍስኻ ጥራሕ ሓዛ ኣብ ክንዲ ምስ ሰባት ትዕልል ምስ ነፍስኻ ተዛረብ ፀገማትካ ባዕልኻ ክትፈትሖም ጀምር ዓለም ጽኑዕ ወዲ ተባዕታይ ኣትደሊ እቶም ኣብ ግዜ መከራ ፍሽኽ ኢሎም ዝሰርሑ ቃንዝኦም ናብ ዓወት ዝቕይሩ ሰባት እዮም ቃንዛኻ ኣይተመኽኒ ብተግባር ድማ ርኢ ሓቀኛ ሓይሊ ኣብቲ ዘይስበር ኣይምሮኻ ክህሉ ኣለዎ እዚኣ እታ ካልእቲ ሕግና እያ ናብታ ሳልሰይቲ ካስግረካ ናብታ ሳልሰይቲ ሕጊ ክንሓልፍ ንነፍስኻ ክብራ ሎሚ ብዙሓት ደቂ ተባዕትዮ ክብሮም ሕሊፎም ክህቡ ይረኣዩ ክብርኻ ኣሕሊፍካ መኻብ እቲ ዝዓበየ ውድቀት እዩ ኣብዚ የተደለኻሉ ቦታ ምኻድ ወይ ድማ ሰባት ንዓኻ ክንዕቑኻ ክትፈቕደሎም ከለኻ ንነፍስኻ ተቃልለኻ ማለት እዩ ሓደ ሓቂ ክነግረካ ንስኻ ንነፍስኻ ዘየኽበርካያ ዓለም ንዓኻ ክተኽብረልካ ኣይትጸበም ንነፍስኻ ምኽባር ማለት ዕቡ ይኾንካ ማለት ኣይኮነን ንነፍስኻ ምኽባር ደረትካ ወይ ከዓ ባውንደሪ ክህልካ ምግባር ማለት እዩ እንታይ ከም ዘይትፈቅድ እንታይ ከዓ ከም እትፈቅድ ንጹር ይኹን ሓቀኛ ወዲ ተባዕታይ ክብሩ ንምሕላው ካብ ዝኾነ ረብሓ ክርሕቕህ ድልው እዩ ሓደ ካብቲ ዝዓበየ ምልክት ክብሪ ድማ ካብ ዘይጥዕመካ ቦታ ምርሓቕህ ምኽኣል እዩ ኣብ ሓደ ዕላል ኣብ ሓደ ስራሕ ወይ ድማ ኣብ ሓደ ዝምድና ክብሪ እንተዘይሃልዩካ ብዘይ ምንም ጥርጥር ተሲኻ ኺድ ንሰባት ክትልምኖም ይብልካን በጃኹም ኣኽብሩኒ ኣይበሃልን ክብሪ ብልመና ዘይኾነስ ብተግባር እዩ ዝመጽእ ሓንሳበ ካብቲ ዘየኽብሩኻ ቦታ ክትወፅእ ከለኻ ንዓለም ኣነ ካብዚ ንላዕሊ ዋጋ ኣለኒ ትብል ኣለኻ ማለት እዩ እዚ ድማ ካብ ሚልዮናት ቃላት ንላዕሊ ሓይሊ ኣለዎ ዋጋኻ ፍለጦ ሽዑ ሰባት ድማ ዋጋኻ ክፈልጥዎ ይጅምሩ ንነፍስኻ ምኽባር ኣብ ቅድሚ ሰባት ጥራሕ ዘይኾነስ በይንኻ ኣብ ዘለኻሉ ግዜ እውን ክጅምር ኣለዎ ደቂስካ ተሃሊኻ ኣብ ዘይጠቅም ወልፊ ተሸኺልካ ተሃሊኻ ወይ ድማ ግዜኻ ታባኽን ተሃሊኻ ንነፍስኻ ትንዕቕ ኣለኻ ማለት እዩ ሓቀኛ ወዲ ተባዕታይ ንነፍሱ ዝተቆጻጸረ እዩ ዝበልካዮም ምስ እትገብር ንነፍስኻ ተኽብር ኣለኻ ማለት እዩ ጽባሕ ክሰርሕ ኢልካ እንተዘይጌርካዮ ድማ ንነፍስኻ ተዋርድ ኣለኻ ማለት እዩ ስነ ስርዓት ወይ ከዓ ዲሲፕሊን ማለት ንነፍስኻ ዘለካ ዝዓበየ ክብሪ እዩ ጽሬትካ ሓሉ ኣተሓሳስባኻ መሓየሽ ብርቱዕ ኩን እዚ ኩሉ ንነፍስኻ ዘለካ ፍቕሪ ወይ ከዓ ክብሪ ዘርኢ እዩ ካብ ሎሚ ጀሚርካ ንሰባት ከመይ ገይሮም ከም ዘመሓይሹ ንስኻ ንገሮም ሕማቕ ፀርፊ ንዕቐት ወይ ድማ ላግፂ ክትፃወር የብልካን ንጹር ወሰን ክህልወካ ኣለዎ ሰባት ነቲ ወሰንካ ክትሕስቦ ፈጺምካ ክትፈቅድ የብልካን ብትብዓት ኣይፋሉን በሎ ንነፍስኻ ኣኽብር ሽዑ ሓቀኛ ወዲ ተባዕታይ ክትከውን ትጅምር ኢኻ
ሓቀኛ ሃብቲ ገንዘብ ጥራሕ ዘይኮነስ ርእሰ ተኣማንነትን ክብርን ክህልካ ተሎ እዩ ታሪክካ ብክብሪ ፀሓፎ እዚኣ እታ ሳልሰይቲ ትምህርትና እያ ናብታ ራብዒት ካስግረካ ናብታ ራብዒት ሕገ ክንሓልፍ ተለና ድማ ዕላማኻ ቅድሚ ኩሉ ግበር ሎሚ ብዙሓት ደቂ ተባዕትዮ ብዘይ ሽቶ ብዘይ ዕላማ ፋሕ ኢሎም ትረኽቦም መዓልታዊ ዝገብርዎ ነገር ንምንታይ ከም ዝገብርዎ ፈፂሞም ኣይፈልጥዎን ሰዓታት ኣብ ማሕበራዊ ሚድያ ኣብ ፀዋታ ወይ ድማ ኣብ ዘይጠቅም ዝምድናታት እዮም ዘጥፍዎም ግን ሓደ ሓቂ ክነግረካ ዕላማ ዘይብሉ ወዲ ተባዕታይ ኮምፓስ ከም ዘይብላ መርከብ ራእያ ንፋስ ናብ ዝወሰደታ እያ ትኸይድ ወዲ ተባዕታይ ምዃን ማለት ተልእኾ መሓዝ ማለት እዩ ካብ መዘናግዕ ንላዕሊ ካብ ድሌታትካ ንላዕሊ ዋላ እውን ካብ ስምዒትካ ንላዕሊ ዕላማኻ ክሰርሕ ኣለዎ ሓቀኛ ሓይሊ ዝመጽእ ንዓቢ ነገር ክትነብር ከለኻ እዩ ብዙሕ ግዜ ደቂ ተባዕትዮ ሽቶኦም ወይ ከዓ ዕላማኦም ዝገድፍሉ ምክንያት ንግዜያዊ ድሌታቶም ወይ ከዓ ንሰባት ንምሕጓስ ኢሎም እዮም ንኣብነት ሓደ ሰብ ካብ ዕላማኡ ንላዕሊ ንሓንቲ ጓል ወይ ከዓ ንመሓዙ ቀዳምነት እንተሂቡ ውፅኢቱ ውድቀት እዩ ዝኸውን ሰባት ክመፁ ክኸዱ ይኽእሉ እዮም ዕላማኻ ግን ኩሉ ግዜ ምሳኻ እዩ ዕላማኻ ቅድሚ ኩሉ ክትገብሮ ኣለካ እዚ ምስ እትገብር ዓለም ከተኽብረካ እያ ትጅምር ንስኻ ንዓለም ኣነ ንሓደ ዓብዪ ነገር እየ ዝተሰርሐ ኢልካ ክትነግር ኣለካ እዚ ድማ ማግኔታዊ ሓይሊ ኣለዎ ዕላማኻ ምስ እትስዕቦ ገንዘብ ክብሪ ከምኡ ድማ ዕድል ብዓለም ሓደ ክልተ እንዳበሉ ክስዕቡኻ እዮም ዕላማኻ ፈፂምካ ይትሽጥ ንግዛዊ ሓጎስ ኢልካ ነዊሕ ራዕይኻ ይተጥፎ እዩ ዕላማኻ ንምዕዋት ካብ ንእሽተን ጀምር ንፉዕ ተምሃራይ ምዃን ሓያል ኣካል ምህናፅ ስድራ ቤትካ ምድጋፍ ወይ ድማ ቢዝነስካ ምዕባይ ክኸውን ይኽእል እዩ እቲ ሚስጥር ግን ኣብቲ ተወፋይነት ወይ ከዓ ኦብሰሽን እዩ መዓልታዊ ክትስእ ተለኻ ሎሚ ናብ ዕላማይ ንምቕራብ እንታይ ክገብር ኣለኒ ኢልካ ንነፍስኻ ሕተታ ስራሕኻ ዕላማኻ ይኹን ዕላማኻ ምስ እተኽብር ድማ ፍርሒ ብኣቢል ይጠፍእ ድኻም እውን ብተመሳሳሊ ምክንያቱ ንስኻ ንርእስኻ ጥራሕ ዘይኮነስ ነቲ እተኣምነሉ ዓብዪ ነገር ኢኻ እትገብር ዘለኻ ዕላማ ዘለዎ ወዲ ተባዕታይ ኣይሰዓርን እዩ ካብ ሎሚ ጀሚርካ ንህይወትካ ሽቶ ሃባ ካብቲ ናይ ግዜያዊ ሓጎስ ዓለም ውፃእ ንሕሉፍ ታሪክ ረሲዕኻ ንመጻኢ ዝኸውን ሓያል ራእይ ሓዝ ሓቀኛ ወዲ ተባዕታይ ዝፍለጥ በቲ ዝሓደጎ ውርሻ እዩ ዕላማኻ ቅድሚ ኩሉ ይኹን እዚ እቲ ሓቀኛ መንገዲ ጽንዓት ክብሪ እዩ ታሪክካ ብጽኑዕ ተግባር ጽሓፎ ዓለምህ ጽኑዕ ደቂ ተባዕትዮ ትጽበ ከም ዘላ ፈጺምካ ይትርስዕ ሎሚ ጀምር እዚኦም እዮም እቶም 4 መሰረታዊ ሕግታት ነዞም ሕግታት እዚኦም እንተ ተግቢርካ እመነኒ ክትዕወት ኢኻ ክቡራት ኣሕዋት እዞም 4 ሕግታት ሚስጥርካ መሓዝ ቃንዛኻ ከም ሓይሊ ምጥቃም ንነፍስኻ ምኽባር ከምኡ ድማ ዕላማኻ ቅድሚ ኩሉ ምግባር ናይ ሓቀኛ ወዲ ተባዕታይ ምልክታት እዮም ዓለም ጽኑዕ ወዲ ተባዕታይ ትድልላ ሎሚ ንነፍስኻ ሕተታ ኣነኸ እቲ ኩሉ ሰብ ዝመስክረሉ ጽኑዕ ወዲ ተባዕታይ ድየልካ ሕተት ለውጢ ካብ ጽባሕ ዘይኮነስ ካብዛ ሕዚ ሰዓት ዘያ ትጅምር ካብቲ ናይ ምምራር ዓለም እትወፀሉ ግዜ ሕዚ እዩ ንሕሉፍ ጌጋታትካ ረሲዕኻ ሓድሽ ታሪክ እትፅሕፈሉ እዋን ካብዞም ዝነገርኩኻ 4 ሕግታት ዝያዳ ዝተመቸየትካየና እያ ኣብ ኮሜንት ጽሓፈለይ ነዛ ቪድዮ ላይክ ምግባርካ ፈጺምካ ይትረስዕ ብዙሓት ወዲ ተባዕታይ ክኾኑ ንዝደልዩ ኣወዳት ዕረኽትኻ እውን ሼር ግበረሎ ጽኑዕኹን ሓቀኛኹን ወዲ ተባዕታይኹን ኣብ ዝቕፅል ቪድዮ ክሳዕ ንራኸበ ዕላማኻ ቅድሚ ኩሉ ይኹን ጽኑዕኹን ቻው